ሰላም ክቡራት ሰማዕቲ፣ ሎሚ ሓሙስ 8 ለካቲት 2024 እዩ። ምክትታልኩም ብኽብሪ እናዓደምና ዕለታዊ ዜና ከነቐድም ኢና። ኣርእስታት እንሆ። ኣብ ኤርትራ ብኣህጉር ደረጃ ዝተመዝገባ 15 ናይ ንግዲ መራኽብ ከም ዘለዋ ተገሊጹ። ኣብ ዶብ ሶማልን ኢትዮጵያን ብውሕዱ ሽዱሽተ ኢትዮጵያውያን ብዕጡቓት ተቐቲሎም። ሑቲ ብቐይሕ ባሕሪ ንዝመላለሳ መራኽብ መጥቃዕታቱ ይቕጽል። ዜና ብዝርዝር። ኣብ ኤርትራ ኣብ ምግዓዝ ደረቕን ፈሳስን ነገራት፣ ኣብ ምግፋፍ ዓሳ ዝዋፈራን ኣብ ምምራሕን ምዕሻግን ናብ ወደብ ዝጽግዓን ዘገልግላ ብኣህጉር ደረጃ ዝተመዝገባ 15 መራኽብ ከም ዘለዋኣ ሓደ ኣባል መጓዓዝያ ባሕሪ ነበር ንራድዮ ኤረና ኣብ ዝሃቦ ሓበሬታ ገሊጹ። ሂምቦል፣ ኢምባሶይራ፣ ሳላም፣ ዮሃና፣ ኣንጆለስን ደንደንን ኣብ ምግዓዝ ደረቕ ነገራት ዝነጥፋ ሽዱሽተ መራኽብ ምንባረን ዝዘከረ እቲ ስሙ ክንዕቅበሉ ዝጠቐሰ ኣባል መጓዓዝያ ባሕሪ ነበር፣ ደንደን ኣብ 2007 ብዘጋጠማ ናይ ባሕሪ ሓደጋ ክትጥሕል እንከላ፣ ስማ ዘይዘከራ ካልእ መርከብ እውን ቅድሚኡ ኣብ ዝነበረ ዓመታት ታንክታትን ካልእ ኣጽዋርን ጽዒና እናተጓዕዘት እንከላ ኣብ ገማግም ባሕሪ ኤርትራ ከም ዝጠሓለት ጠቒሱ። ቤሉልን መረብን ዝተባህላ መራኽብ ድማ ከም ነዳድን ጋዝን ዝኣመሰለ ፈሳሲ ነገራት ኣብ ምምልላስ ዝነጥፋ እየን። ሓምድ እድሪስ ዓዋተ፣ ኢብራሂም ሱልጣን፣ ወልደኣብ ወልደማርያምን ዓብደልቃድር ከቢረን ዝተሰምያ ኣርባዕተ መራኽብ እውን ኣብ ምግፋፍ ዓሳ ብኣህጉር ደረጃ ዝተመዝገባ ዋንነተን ናይ ኤርትራ ዝኾና መራኽብ እየን። ብዘይካዚ ናብ ወደብ ኣብ ምጽጋዕ ይኹን ኣብ ምፍናው ኣብ ምምራሕ ዓበይቲ መራኽብ ዘገልግላ ብታግ ዝፍለጣ ሳዋ፣ ናቕፋ፣ ደጎሊ፣ ዓወትን ኣዱሊስን ዝተሰምያ ብኣህጉር ደረጃ ዝተመዝገባ ጀላቡ እውን ኣለዋ። መብዛሕተን እተን ኣብ ምግዓዝ ደረቕን ፈሳስን ነገራት ዘመላልሳ መራኽብ ኤርትራ ኣብ 1970ታት ዝተሰርሓን ምስ ናይ ኤርትራ ሓዊስካ ኣብ ዝተፈላለያ ሃገራት ንኣስታት 50 ዓመታት ኣብ ኣገልግሎት ዝጸንሓን እየን። ካብተን ኤርትራ እትውንነን ናይ ንግዲ መራኽብ ብዕቤታ ደንደን ኣብ ቀዳማይ ደረጃ እያ ትስራዕ ነይራ። ንውሓታ 127 ሜትሮ፣ ስፍሓታ ድማ 18 ሜትሮ ይበጽሕ ነይሩ። ኣብዚ እዋን እዚ ኣብ ኣገልግሎት ካብ ዘለዋ ድማ ሂምቦልን እምባሶይራን ተመሳሳሊ ግዝፊ ክህልወን ከሎ፣ ቁመተን ብቕደም ተኸተል 97፣ 96፣ ስፍሓተን ድማ 15፣ 16 ሜትሮ እዩ። ኤርትራ ብዘይካዘን ኣብ ንግዲ ዝነጥፋ ብኣህጉር ደረጃ ዝተመዝገባ 15 መራኽብ ሓይሊ ባሕሪ እውን ልዕሊ 20 ዓበይትን ንኣሽቱን ጀላቡ ኲናት ከም ዝውንን እዩ ዝግለጽ። ንሶማል፣ ኢትዮጵያን ኬንያን ናብ ዘዋስን ከባቢታት ከተማ በለድሃዎ ዕጡቓት ብዝፈጸምዎ መጥቃዕቲ ብውሕዱ ሓሙሽተ ደቂ ኣንስትዮን ሓደ ሰብኣይን ሽዱሽተ ኢትዮጵያውያን ከም ዝተቐትሉ መርበባት ዜና ሓቢረን። እቲ ናብ 5 ለካቲት ኣብ ዘውግሐ ለይቲ ኣብ ደቡባዊ ምዕራብ ሶማል ኣብ እትርከብ ከተማ ዝተፈጸመ መጥቃዕቲ ንዜጋታት ኢትዮጵያ ዒላማ ዝገበረ ምንባሩ ተሓቢሩ። ኣብቲ መጥቃዕቲ ሓንቲ ሶማላዊት እውን ብላኼማ ከም ዝተቐትለት ኣመሓደርቲ ናይቲ ከባቢ ጠቒሶም። ካልኦት ሽዱሽተ ኢትዮጵያውያን እውን ብፈኲስን ከቢድን ቆሲሎም ኣለዉ። ናይቲ ንዜጋታት ኢትዮጵያ ዒላማ ዝገበረ መጥቃዕቲ ብወግዒ ሓላፍነት ዝወሰደሉ ኣካል እኳ እንተዘየለ፣ ዕጡቓት ኣልሸባብ ከም ዝፈጸምዎ እዩ እቶም ኣመሓደርቲ ዝወቕሱ። መንግስቲ ኢትዮጵያን ርእሰ ምምሕዳር ሶማሊላንድን ኣብ ጉዳይ ዋንነት ባሕሪ ዘተኮረ ናይ መረዳድኢ ስምምዕ ድሕሪ ምኽታሞም፣ ኣብ ሶማላውያን ሓያል ቁጥዐ ፈጢሩ ይርከብ። ሑቲ ናይ የመን ኣብ ቀይሕ ባሕሪ ንዝመላለሳ መራኽብ ንምጥቃዕ ዝጀመሮ ወፍሪ ከም ዝቕጽሎ ኣፍሊጡ። ንዝበዝሐ ገማግም ቀይሕ ባሕሪ ናይ የመን ተቖጻጺሩ ዝርከብ ሑቲ፣ ኣሜሪካን ብሪጣንያን ዘካየዳሉ ጽዑቕ ደብዳባት ነቲ ኣብ ልዕሊ መራኽብ ዝጀመሮ መጥቃዕታት ክዓግቶ ከም ዘይከኣለ ገሊጹ። ከም መርኣያ ናይዚ ድማ ብረቡዕ 6 ለካቲት ኣብ ልዕሊ ክልተ ናይ ንግዲ መራኽብ ሚሳይል ወንጭፉ። ስታር ናስያ ዝተባህለት ብግሪክ ክትውነን ሓንቲ ካብተን መራኽብ ከፊላዊ ዕንወት ክወርዳ እንከሎ፣ ኣብ ሰራሕተኛታታ ዝበጽሐ ጉድኣት ከም ዘየለ ሮይተርስ ሓቢሩ። ብብሪጣንያ ትውነን መርከብ ሞርኒንግ ታይድስ ግና፣ ዋላ እኳ እቲ ዝተወንጨፈላ ሚሳይል ኣብ ከባቢኣ እንተዓለበ፣ ዝኾነ ዕንወት ከም ዘይበጽሓ ተመልኪቱ። መራሒ ሑቲ ዓብደል ማሊክ ኣል ሑቲ ኣብ ዝሃቦ መግለጺ፣ ኣብ መንጎ እስራኤልን ቃዛን ዝካየድ ዘሎ ግጭት ደው ክብል እንተዘይክኢሉ፣ መጥቃዕታቶም ኣብ ልዕሊ መራኽብ ብዝሓየለ ከም ዝቕጽል ኣጠንቂቑ። ኣሜሪካን ብሪጣንያን ኣብ ቀይሕ ባሕሪ ብሑቲ ንዝፍጸም ዘሎ መጥቃዕታት ንምግታእ ዝሓለፈ ሰሙን ንዝተመርጸ 36 ዒላማታት ከም ዝደብደባ ይዝከር። ክቡራት ሰማዕቲ፣ ዜና ተዛዚሙ ኣሎ።